بسم الله الرحمن الرحيم. الحمد لله رب العالمين، والصلاة والسلام على رسول الله صلى الله عليه وسلم. ብምቕጻል ናይቲ ኣብ መቃስድ ስያም ዕላማ እቲ ዝዓበየ ናይ ምጻምና እንሪእየሉ ትምህርቲ፣ ኢንሻላህ፣ ብዝሓለፈ ብዙሕ ትምህርቲ ዝጀመርናዮ፣ ኣስኣል ኣላህ ስብሓነሁ ወተዓላ ካብቲኦም ሰሚዖም ኣብ ተግባር ዘውዕልዎ ኣላህ ስብሓነሁ ወተዓላ ይግበረና፣ ኢንሻላህ። ኣብቲ ካልእ ካብ ተቕዋ ወጺኻ ካልእ እንረኽበሉ ኣብ ስያም፣ ካብኡ ተዝክየት ነፍስ ርኢና ነርና፣ ብዝሓለፈ ማለት እዩ። ወከዛሊክ እቲ ሰብሪ ርኢና ነርና። ሰብር ከመይ ጌርና ትዕግስቲ ከም ዝምህረና ስያም ርኢና ነርና። ሎሚ ከዓኒ ካብቲ ሓደ ዝዓበየ ዕላማ ኣብ ስያም ዘሎ ተካፉል እዩ። ከመይ ጌርና ነንሕድሕድና ክንተሓጋገዝ ከም ዘለና፣ ከመይ ጌርና ኣብ መንጎና ፍቕሪ ከም ነሕድር፣ ከመይ ጌርና ከም ሓደ ኣካል ክንከውን፣ ከመይ ጌርና ነቲ ደይብሉ ኣብ ጥሜት ዘሎ ህይወቱ ከመይ ጌርና ንዕኡ ንዝክር። ስለዚ ሓደ ካብቲ ዝዓበየ መቕሰድ ስያም ከዓኒ ነቲ ናይ ድኻ ህይወት ንኽንዝክር፣ ነቲ ዘይብሉ ሰብ ዘኪርና ምስኡ ዘለና ሪሌሽንሽፕ ጽቡቕ ንክኸውን ሓደ ካብቲ ዝዓበየ ዕላማ ሒዙ ዘሎ ናይ ስያም እዩ፣ ናይ ሓደ ስያም እዩ። يقول الحافظ ابن حجر رحمه الله: سئل بعض السلف لما شرع الصيام؟ ኢብን ሓጀር ረሒመሁላህ እንታይ ይብሉሲ፣ ባዕድ ሰለፍ ተሓቲቶም ንምንታይ እዩ ስያም ፈርድ ተገይሩ ኢሎም ምስ ተሓተቱ እንታይ ኢሎም መሊሶም? فقال: ليذوق غني طعم الجوع فلا ينس الجائع። እቲኦም ሃፋትምሲ ናይ ድኻታት ህይወት ከስተማቕሩ እሞ ክጥዕምዎ እሞ ጥሜት እንታይ ምዃኑ ክጥዕምዎ እሞ ከይርስዕዎ ምእንቲ። ብማዕና ደራጺምካ እቲ ጥሜት እንታይ ይገብሮ ኣለኻ ማለት እዩ? ፊል ትገብሮ ኣለኻ። ያዓኒ ተሽዑር ከምኡ ኢሉ ህይወቱ ዝነብር ኣሎ ማለት እዩ። ሰብ ከይበልዐ ሙሉ መዓልቲ ዝውዕል ሰብ ኣሎ ማለት እዩ። ስለዚ እቲ ልብኻ እንታይ ይኸውን? ይርህርህ። ምስ ረህረሀ ከዓ ምስቲኦም ዘለዉ ጥቓኻ፣ ምስቲኦም ጎረቤትካ፣ ምስቲኦም ደቂ መስጊድካ፣ ምስቲኦም ኣብ ዓድኻ ዘለዉ፣ ምስቲኦም ኣዝማድካ ዘይብሎም፣ ነዚ ረመዳን እዚ እስኻ እቲ ጥሜት ሽዑር ምስ ገበርካ እቲ ልብኻ ተርኪሱ ኣብ መንጎ ናይዚኦም ደቂ ሰባት ዘለዉ፣ ኣብ መንጎ ሃፋትምን ድኻታትን ዘጠማምር፣ ራሕማ ዘምጽእ፣ ዘተኣሳስር፣ ዘተሓጋግዝ ዝዓበየ ዕላማ ናይ ስያም እዩ ማለት እዩ። يقول الله عز وجل ኣብቲ ናይ እቲ ዝበለጸ ናይ ጀና ጠባይ ዝኣተዉ ክነግረና እንከሎ ካብቲ ሓደ ነገር እንታይ እዩ? ويطعمون الطعام على حبه مسكينا ويتيما وأسيرا። እዚኣቶም ይህቡ እዮም ነይሮም። ነዚኦም መሳኪን ምሃብ እቲ ዝዓበየ ደረጃ እዩ። ሓደ ሰብ ሰደቓ ክህብ እንከሎ፣ ሓደ ሰብ ዝጸመ ከፍጥር እንከሎ፣ ንሓደ ፋሚሊ ከይዱ ክሕግዝ እንከሎ፣ ንዓዲ ዘሎ ሰብ ክሰድድ እንከሎ፣ እቲ ሰብ ጼሙ ዱዓ ክገብረልካ ከሎ፣ ሱብሓነላህ፣ ፍቕሪ ይውስኽ፣ ዱዓ ይገብሩልካ። ኣብ መንጎ ድኻን ሃብታም ዘሎ ጋብ ኣይፍጠርን። ያዓኒ ኩሉ ግዜ እቲኦም ድኻታት እዚኦም ሃፋትም ድዮም ኣይብሉን። ስጋብ እቲኦም ሃፋትም፣ ስጋብ ዝረድእዎም፣ ስጋብ ዝሃብዎም፣ ናቶም ላይፍ ያዓኒ ኣስተማቒሮም። ስለዚ ኣብ መንጎ እቲ ሃብታምን ድኻን ዘሎ እንታይ ይኸውን? የተሓሕዝ ማለት እዩ። ዝዓበየ ከዓ እስኻ ክትህብ ከለኻ ከዓኒ ካብቲኦም ናይቲኦም ጠባይ ናይ ኣህሊ ጀና ካብኦም ትኸውን ኣለኻ ማለት እዩ። يقول النبي صلى الله عليه وسلم ኣብቲ ናይ ኣህሊ ጀና ክገልጹ ከለዉ ነቢ ዓለይሂ ሰላቱ ወሰላም እንታይ ኢሎም? عباد الله أطعموا الطعام وصلوا الأرحام وصلوا بالليل والناس نيام تدخلوا الجنة بالسلام. نعم، يقول عليه الصلاة والسلام እንታይ እዮም ኢሎም? أطعموا الطعام፣ ሃቡ፣ ሃብ ክትወሃብ ከም ዝበሃል፣ ሃብ ክትህብ እንከለኻ ካብቲኦም ኣህል ጀና እቲኦም ኣላህ ስብሓን ወተዓላ ዝፈትዎም፣ ኣላህ ስብሓን ወተዓላ በቲ ሰደቃ ናቶም የውም ኣልቅያማ ደጽልለሎም። እዚ ከዓኒ ኣብ ረመዳን ዝዓበየ ዕላማ ሒዝዎ ዘሎ እዩ። ነቢ ዓለይሂ ሰላቱ ወሰላም እንታይ ደም ኢሎምና? መን ኣፍጠረ ሳኢም፣ ሓደ ሰብሲ ዘፍጠረ ጺሙ ውዒሉ ንዓስከ ገዛና ኢሉ ምስኦ ሒዝዎ ዘፍጠሮ ወይ መግቢ ገዚኡሎም ከይዱ ዝሃቦም ወይ እኽሊ ዝሃቦም ወይ ስጋ ሓሪዱ ሰደቃ ዝሃቦም ኣብ ረመዳን ልክዕ ከምቲ ኣብ ፋሚሊ ጼማታ ዘላ ንፋሚሊ እንተ ደኣ ሂቡ ወይ ንሓደ ሰብ እንተ ደኣ ሂቡ ልክዕ ከምቲ ኣጅሪ ነቲ ጼምዎ ዘሎ ከምኡ ኣጅሪ ይረክብ ነቲ ዝሃበ። እቲ ካብቲ ድጾሞ ከይጎደሎ ኣጅሪ፣ ካብቲ ድጾሞ ከይጎደሎ ኣጅሪ። የቁሉ ነቢ ዓለይሂ ሰላቱ ወሰላም መን ፈጠረ ሳኢመን ካነ ለሁ ሚስለ ኣጅሪ ሚን ገይሪ ኣን ላ የንቁስ ሚን ኣጅሪሂ ሳኢም ሸይ። ስለዚ እዚ እንታይ የረድኣና ኣሎ? ተካፉል፣ ያኒ ክንተሓጋገዝ፣ ክንረዳዳእ፣ ክንተሓጓጎስ፣ እቲ ዘለዎ ንዘይብሉ። ኣብዚ ረመዳን እዚ እቲ ዝዓበየ እዚ እቲ ሒዝዎ ዘሎ ማለት እዩ፣ እቲ ሒዝዎ ዘሎ ዕላማ እዩ። እቲ ኣስላማይ ኩሉ ግዜ ልቡ ርህሩህ እዩ፣ ንሓዉ ደንጋጺ እዩ፣ እንተለዎ ወሃባ እዩ። እንተ ደኣ ደይትህብ ኮንካ፣ ንሓውኻ ዘይትረድእ እንተ ደኣ ኮንካ፣ ተሸጊሩ ዘሎ ብሕልፊ ኣዝማድ ነዝማድ፣ ሓውኻ ተሸጊሩ፣ ሓፍትኻ ተሸጊራ፣ ጓል ሓወቦኻ ተሸጊራ፣ ጓል ሓትናኻ ተሸጊራ ከላ ሱቕ እንትብል ተኾንካ፣ እዚ ካብቲ ሕማቕ እዩ። ኣላህ ስብሓን ወተዓላ ኣረኣይተ ለዚ ዩከዚቡ ብዲን ፈዛሊከ ለዚ የድዑ ልየቲም ወላ የሑዱ ዓላ ጠዓሚ ልምስኪን ፈወይሉን ሊልሙሰሊን። እቲ ሕማቕ ጠባይ ወላ የሑዱ ዓላ ጠዓሚ ልምስኪን ኣይህብን እዩ። እዚ ሕማቕ እንታይ ጠቒስዎም ኣላህ ስብሓን ወተዓላ? ሕማቕ ጠባይ ዘይምሃብ፣ ያኒ ስቲንጂ ምዃን ወይ ጠማዕ ምዃን። ኣስላማይ ላ እንተለዎ፣ ካነ ነቢዩ ሰለላሁ ዐለይሂ ወሰለም ኣጅወደ ናስ ወካነ ኣጅወድ ማ የኩን ፊ ረመዳን። ነቢ ዓለይሂ ሰላቱ ወሰላም ለጋስ እዮም ነይሮም። ኣስላማይ ከዓ ለጋስ ክኸውን ኣለዎ፣ ስፔሻሊ ኣብ ረመዳን። ኣብ ረመዳን ምስ ጠመኻ፣ እዚ ጥሜት እዚ እንታይ የዘክረካ? ናይ ኣሕዋትካ ህይወት የዘክረካ። እቲኦም ዘይብሎም፣ እቲኦም ኣብ ሃገረሰብ ዘለዉ፣ ኣብ ዓዲ ዘለዉ፣ ወላ ኣብ ከተማ ኣብዚ እዋን እዚ ዘለዉ፣ እቲኣ ሰብኣያ ዝሞታ፣ ኣቆልዑት ሒዛ ዘላ፣ እኹላት ደቃ ዘይብሎም፣ ንዕኦም ዘኪርካ ክትህብ እንከለኻ፣ እዚ ዓቢ ደረጃ እዩ። ስለዚ እዚ ረመዳን እዚ ከዓኒ ካብቲ ዓቢ ሒዝዎ ዘሎ፣ እቲ ኣብ መንጎና ዘሎ ምትእስሳር፣ ምትሕግጋዝ ዝምህረና እዩ። ካብቲ ሓደ ዓቢ ናይ ስያም እንታይ፣ ካብቲ ሓደ ናይ ስያም ዕላማ ሒዝዎ ዘሎ። እንተ ደኣ ደይትህብ ኮንካ፣ ወነዑዙ ቢላህ፣ የውም ኣልቅያማ ካብቲ ኣላህ ስብሓን ወተዓላ ዝዘከሮም፣ ኩሉ ነፍሲን ቢማ ከሰበት ረሂና ኢላ ኣስሓብ ልየሚን ፊ ጀናትን የተሳኣሉን ዓን ልሙጅሪሚን። እቲኦም ጀና ኣትዮምሲ ይሓቱ፣ ኣንታ እከለ ደኣ ኣበይ ተሪፉ? እንታይ ደኣ እዩ ምሳና ንሪኦ ዘለና? እንታይ ደኣ እዩ ጀና ደይኣተወ? ኣብ ምንታይ ደኣ እዩ ድሒሩ? ኣብ ጀሃነም ከይዱ? እንታይ ኮይኑ እዩ? እንታይ ሽግሩ ነይሩ? ኢሎም ይተሓታተቱ እቲኦም ኣህሊ ጀና። ኣስኣል ኣላህ ስብሓን ወተዓላ ካብቲኦም ኣህሊ ጀና ይግበረና ንኹልና ንሰምዕ ዘለናን። عن المجرمين ما سلككم في سقر؟ قالوا لم نك من المصلين ولم نك نطعم المسكين። ኣይንሰግድን ኔርና፣ ደይሰግድ ሰብ ወነዑዙ ቢላህ ኣብ ዓብዪ ሽግር እዩ ማለት እዩ። ስለዚ ኣብቲ ረመዳን ስያም ከለኻ ሰላት ዝጀመርካ ቀጽሎ፣ ብዘይ ሰላት እስልምና የለን። ከዛሊክ ወለም ነኩ ኑጥዒሙ ልምስኪን፣ ንድኻታት ኣይንሕግዝን ኔርና፣ ኣይንህብን ኔርና ይብሉ። ስለዚ እቲ ዘይምሃብ ሓደ ካብቲ ሲማ ናይ ሙእሚን ኣይኮነን። ሙእሚን ኩሉ ግዜ ንሓወይ በሃላይ እዩ፣ ንሓፍተይ በሃላይ እዩ። ንዘይብል ወላ ሃፍታም ክትኸውን ኣይኮነን ናይ ግድን፣ ብዘለካ እንታይ ክትገብር ኣለካ? ክትሓጋገዝ እዩ ዘለካ። يقول النبي عليه الصلاة والسلام مثل المؤمنين في توادهم وتراحمهم وتعاطفهم مثل الجسد إذا اشتكى منه عضو تداعى له سائر الجسد بالسهر والحمى. ኣስላም ሙእሚን፣ ሙእሚን ከም ሓደ ኣካል እዩ። ከምዚ ዓይኒ ሓሚማ እያ እሞ ባዕላ ትፍለጥ ዝበሃል የለን። ስለዚ ኣሕዋትና ጠምዮም እንተ ደኣ ኣለውና ክንረድኦም ኣለና፣ ክንሕግዞም ኣለና። ብሕልፊ ኣብዚ ረመዳን ዝምህረና ነገር እዚ እዩ። እቲ ተካፉል፣ እቲ ኣብ መንጎና ዘሎ ምትሕግጋዝ፣ እቲ ምትሕግጋዝ ዝምህረና ነገር እንተሎ፣ እዚ ተካፉል ኣብ ረመዳን ንምህሮ እዩ፣ ንመሃሮ እዩ። ሓደ ምዃንና፣ ሓደ ምዃንና። ነዓም። ስለዚ እቲ ሓደ ካብቲ ዓቢ ሒዝዎ ዘሎ እቲ መቃስድ ናይ ስያም እንታይ ማለት እዩ? ኣሕዋት ንኣሕዋት ክንተሓጋገዝ ከም ዘለና፣ እቲኦም ዘለዎም ነቲኦም ዘይብሎም ክህቡ ከለዉ፣ ኣብ መንጎኦም ዘሎ ጋብ ኣይፍጠርን። ኩሉ ግዜ እንታይ ራሕማን ሸፈቃን ፍቕርን ርህራሀን እንዳወሰደ እንመሃረሉ ወርሒ እዩ ማለት እዩ። ስለዚ እቲ ናይ መጨረሻ ዝኸውን ከሎ እቲ ተሕቂቅ፣ ሶ እዚ ኣርባዕተ ሕጂ እንታይ ጀሚርና? ኣርባዕተ ጠቒስና ኔርና፣ ኣርባዕተ መቃስድ ርኢና ኔርና። ካብ ስያም ንረኽቦ ኣርባዕተ መቃስድ ዓበይቲ ነገራት፣ እቲ ዝዓበየ ተቕዋ እዩ። እቲ ረቢ ስብሓን ወተዓላ ክንፈርሖ፣ ኣላህ ስብሓን ወተዓላ ትእዛዝ ከነኽብር፣ ካብቲ ተኸልከሉ ነገር ዝተባሃልና ክንክልከል፣ እቲ ዕላማ ናይ ስያም እዚ እዩ ኢልና ኔርና። ብድሕሪኡ ዝመጽእ ወይ ናብኡ ዘብጽሓና ወይ ምስኡ ዘተተሓሓዘ ካብኡ ናብኡ ዘይፈላለ እዩ። ብሓደ ተተሓሒዙ ዝኸይድ እዩ። እንታይ ርኢና ኔርና? ተዝክየት ነፍስ። ተዝክየት ነፍስ እንተ ደኣ ጌርካ ናብ ተቕዋ የብጽሓካ። ስለዚ ብሓደ እዩ፣ ወይ ብሓደ ወይ ካብኡ ዝወፀ ፓርት ናቱ ብራንች ክኸውን እዩ፣ ወይ ናብኡ ዘብጽሓካ። ኣልሙሂም ተዝክየት ነፍስ፣ ድሕሪ ተቕዋ ተዝክየት ነፍስ ርኢና፣ ድሕሪኡ ሰብሪ ርኢና፣ ድሕሪኡ ከዓ ተካፉል። እዚ ብምሉኡ እዚ ኣርባዕተ እዚ እቲ ዝዓበየ ኣብ ስያም በዚ ዓይነት እዚ እንተ ደኣ፣ ነዓም ወፂና፣ ካልእ ከዓኒ እንረኽቦ እንታይ ኣለና? እንረኽቦ ተመር ኣለና፣ ፍሩት፣ ውፅኢት እቲ ካብዚ ተማሂርና ከምዚ ዓይነት ጌርና እዚ ስያም እዚ እንተ ደኣ ሓሊፍናዮ፣ እቲ ዓስብና እንታይ ክኸውን እዩ? እዚ ኣብ ኣዱንያ፣ ኣብ ኣኼራ ከዓ እቲ ዝረኣናዮ እቲ ዝዓበየ ደረጃታት ኣላህ ስብሓን ወተዓላ ቀሪብልና ዘሎ ማለት እዩ። ኣልሙሂም እቲ ዒባዳ ስብሓንላህ ከም ዝረኣናዮ ኣላህ ስብሓን ወተዓላ ንዓና ዝጥዕም፣ ንዓና ዘሐጉስ፣ ንዓና ህይወትና ብዘለና ሕጉሳት ኮይንና ክንነብር ኩሉ ዒባዳ ነዚ እዩ ኣላህ ስብሓን ወተዓላ ኣዚዙና። ኣላህ ስብሓን ወተዓላ ሕጉሳት ክንከውን፣ ኣላህ ስብሓን ወተዓላ ብዘለና ዕጉባት ክንከውን፣ ኣላህ ስብሓን ወተዓላ ወላ ሃብታም ኣይኮነን ጥራሕ ሕጉስ ዝነብር። ቢልዓክስ ሃፋትም ኣለዉ ብከኒና ዝድቅሱ ድቃስ ዘይብሎም። ረሱል ሰለላሁ ዐለይሂ ወሰለም ምስ ሰሓባ ሃፋትም ኣይኮኑን ነይሮም፣ ግን እቶም ሕጉሳት ፍጥረት ኣብ ህይወት ኣብዚ መሬት እዚ እንተ ደኣ ነይሮም ረሱልን እቲኦም ሰሓባን ታብዒን እቲኦም ሙእሚኒን እዮም። እንታይ እዚ? በቲ ዘለዎም መቐረት ናይቲ ዒባዳ ናይቲ ኣላህ ስብሓን ወተዓላ ትእዛዝ ብምኽባሮም፣ እቲ ናይ ደጋውን ውሽጣውን ኣካላት እቲ ኣላህ ስብሓን ወተዓላ ዝደልዮ ዒባዳ፣ ዝደልዮ ዒባዳ ስለ ዝገበሩ፣ ነቢ ዓለይሂ ሰላቱ ወሰላም ንዕኦም ተኸቲሎም፣ ኣሰሮም ተኸቲሎም እቲ ዒባዳ ስለ ዝገበሩ ሱዓዳእ ነይሮም። ህይወቶም ብሕጉስ ህይወት ሓሊፎሞ ማለት እዩ። እዚ ኣርባዕተ እዚ ምስ ዝመጽእ ኣብ ህይወትና እቲ መቃስድ ምስ ገበርና፣ እዚ ስያም እዚ ተቕዋ እንተ ደኣ ሓቂቕና፣ ከዛሊክ ተዝክየት ነፍስ እንተ ደኣ ሓቂቕና፣ ከዛሊክ ሰብር እንተ ደኣ ጌርና፣ ኣሕዋትና እንተ ደኣ ርኢና፣ ተሓጋጊዝና፣ ኣርባዕተ ነገር ከኣ እንታይ ንገብር? ኣርባዕተ ነገር ተመራ ንወፅእ ወይ ከዓ ውፅኢት ንረኽበሉ። ሓደ ሰላሕ ነፍስ። እዚ እንተ ደኣ ጼምና ጥዑያት ኮይና ማለት እዩ። ሱብሓነላህ፣ ረቢ ፈሪካ ኣለኻ፣ ነብስኻ ካብቲ ኩሉ ሕማማት ናይ ውሽጢ ዝጠቐስናዮ ኣጽሪኻያ ኣለኻ፣ ሰብሪ ተማሂርካ ኣለኻ፣ ንሕዋትካ ዘለካ ፍቕሪ ካብ ዘለካ ትህብ ከንካ፣ ስኻ ዒባደላህ ካብቲኦም ሳሊሒን ከንካ ኣለኻ ማለት እዩ። ኣነ እንተ ደኣ ከምዚ ተማሂረ፣ ንስኻ እንተ ደኣ ተማሂርካ፣ ንስኺ እንተ ደኣ ተማሂርኪ፣ ኣብቲ መስጊድና እንድሕር ደኣ ከምኡ ኮይንና፣ ኣብቲ ከባቢና እንተ ደኣ ከምኡ ኮይንና፣ ኣብቲ ዓዲ እንተ ደኣ ኮይንና፣ እንታይ ንኸውን ኣለና? ብምሉኡ እቲ ኡማ። ኣነ ምጥዓየ ኡማ ብምሉኡ ይጥዒ ማለት እዩ። ስለዚ እዚ ኸኣ ካበይ እዩ? ካብ ስያም እዚ። ኣብ ስያም 30 መዓልቲ፣ 29 መዓልቲ በዚ ዓይነት እዚ እንተ ደኣ ወፅዮ፣ ኣነ ነብሰይ ጥዕየ፣ ማሻኣላህ። እቲ ሓደ እውን ከምኡ፣ እቲ ሓደ እውን ከምኡ። እንታይ ኮይንና ኣለና? ካብቲ ሰላሕ። እዚ ኸኣ እቲ ዝዓበየ ናይ ኣንብያ እንታይ እዩ? ሩሱል ናብዚ መሬት ኣላህ ስብሓን ወተዓላ ብምልኣኾም፣ ያኒ ሩሱል፣ ያኒ ሪሳላ፣ እቲ መልእኽቲ ናይ እስልምና ንሰባት ንምጥዓይ እዩ። ካብ ሓራም ክርሕቑ፣ ካብ ሕማቕ ጠባይ ክርሕቑ። እዚ ኸኣኒ ኣብዚ ረመዳን እዚ ንሕቅቕ። እዚ ኸኣ ካብቲ ተመራ ናይቲ ዕላማታት ናይቲ ስያም ዝረኣናዮ እንተ ደኣ ብጽቡቕ ወጺና ረቢ ሓጊዙና፣ እዚ ኣነ ጥዕየ ኣለኹ ማለት እዩ። ኣነ እንተ ጥዕየ ኸኣ ኩሉ እቲ ምሳይ ዘሎ ከምኡ ይጥዒ ማለት እዩ። ካልኣይ ተካፉል፣ ነዓም፣ ተካፉል ሙጅተማዕ። እዚ ኸኣኒ ሓደ ናይ ምዃን። ሱብሓነላህ፣ ከምቲ ሓጅ ካብ ኩሉ ዓለም መጺኡ ኣብ ሓደ ቦታ፣ ኣብ ሓደ ዓይነት ኣከዳድና፣ ኩሉ ኣብ ሓደ ክኸውን ከሎ፣ ከምቲ ደስ ዝብለካ ሓደ ምዃንና ሽዑር ዘግብረካ፣ ስያም ከኣ ከምኡ ኣለዎ። ስያም ከኣ መቕሪብ ክኸውን ከሎ፣ ኣብ ዝተፈላለየ ዓለም፣ ኣብ መስጊድ ደፍጥር ይኹን፣ ኣብ ገዛ ዝኸውን፣ ኩሉ ኣብ ገዝኡ ከይዱ መቕሪብ ተጸብዩ፣ ያኒ ሓደ ዓይነት ወቕቲ ወሓደ ዓይነት ኣፈጣጥራ፣ እዚ እንታይ እዩ? ሓደ ምዃንና የረድኣካ። ኣላህ ስብሓን ወተዓላ ኩሉ ግዜ ኸኣ ሓደ ኡማ ክንከውን እዩ ዝደልየና። ተፍሩቕ ዘይብልና፣ ምፍልላይ ዘይብልና፣ ኣብቲ ቁርኣንን ሱናን ሒዝና እንኸደሉ ኡማ ክንከውን እዩ ዝደልየና። የቁሉ ላሁ ዓዘ ወጀል፣ واعتصموا بحبل الله جميعا ولا تفرقوا، وأن هذا صراطي مستقيما فاتبعوه ولا تتبعوا السبل فتفرق بكم عن سبيله، المسلم أخو المسلم። እዚ ኣብዚ ረመዳን እዚ እንታይ ይሕቀቕ ማለት እዩ። ብምቕጻል ተንዚም ኣልሓያት፣ ፕሪሳይዝ ንኸውን። ካልእ ግዜ እቲ ግዜ ብዙሕ ኣይንግደሰሉን ኢና። ኣብ ረመዳን ግን ላ። ረመዳን ዋ ስሑር 5 ደቂቕ ተሪፋታ፣ 3 ደቂቕ ተሪፋታ፣ ተጠንቀቕ፣ ተስእ፣ ኣብል፣ ምስ ግዜ ኢና። ዙሁሪ ኣበይ ክትከርበኒ? ኣብዚ ክንደይ ተሪፍዋ ኣሎ? ከምዚ። ክንደይ ጁዙእ ተሪፍኒ ኣሎ? ከምዚ። መቕሪብ ሰዓት ክንድዚ እዩ? ኣብዚ። ተራዊሕ ሰዓት ክንደይ እዩ? ሰዓት ክንደይ ይጅምሩ? ምስ ሰዓት ተንዚም እቲ ስኬጅዋል ንኸውን ማለት እዩ። ኣብቲ ላይፍ ናትና እቲ ግዜ ነተኩረሉ፣ ንሪኦ። እዚ ኸኣ ንዓመት ሙሉእ እዚኦም ኣብ ጸዓዱ ንሪኦም ዘለና፣ እቲ ሓደ፣ እቲ ዝዓበየ ኣብዚ ደረጃ ዘብጽሕዎም ዘሎ ሓደ እንታይ እዩ? እቲ ግዜኦም ኣብ ትኽክል ብምጥቃም እዩ። ወከዛሊክ ረመዳን ንሕና ከም ሙእሚኒን፣ ከም ሙስላም ከኣኒ እቲ ግዜ ናይ ምጥቃም ዝምህረና ሓደ ካብቲ እንታይ እዩ? ፍርያት ናይቲ ዕላማ ናይ ረመዳን እዩ። ናይ መጨረሻ ጥዕና እዩ። ጥዕና ዕላማ ናይ ስያም ኣይኮነን፣ ግን ካብኡ ንረኽቦ ጥቕሚ እዩ። ዕላማ ኣይኮነን። ዕላማ ተቕዋ ኣላህ እዩ። ንጾሞ ንረቢ ስብሓን ወተዓላ ትእዛዝ ከነኽብር እዩ። ምጾምና ግን ጥዕና ንረክብ። ጥዕና ንረክብ። ስብሓንላህ። እቲኦም ዲን ደይብሎም ጸዓዱ ኣብቲ ናቶም እንታይ ሽሙ ናይ ስያም ኢሎም ፋስቲን ዳይት ዝበሃል ኣሎ። ገሊኦም ካብ መድሃኒት ዝህብ ስያም ክእዝዝ ይሓይሽ። እቲኦም ካልኦት እዚ ኩሉ እዚ ዝተረጋገጸ እዩ። ስያምሲ ኣብ ዘለና እንታይ ኣብ ህይወትና ዘለዎ ኣብ ጥዕና ዓብዪ ጥቕሚ በቲኦም ሳይንቲስትስ ዝተረጋገጸ እዩ። ግን ንሕና ንጾሞ ንረቢ ስብሓን ወተዓላ ትእዛዝ ከነኽብር እዩ። ምጾምና ግን ንረኽቦ ጥዕና እዩ እሞ፣ እንሻ ኣላህ፣ ኣስኣል ኣላህ ስብሓን ወተዓላ እዚ ኩሉ እዚ ዝኸድናዮ፣ ኣስኣል ኣላህ ስብሓን ወተዓላ መጀመርያ ነቲ ተዛራባይ፣ ድሕሪኡ ነቲኦም ሰሚዕና ዘለና ኣብ ልብና ሓዲሩ በዚ ተግባር እዚ ንገብር፣ በዚ ተግባር እዚ ንኸይድ። ኣስኣል ኣላህ ስብሓን ወተዓላ ዓመት ንዓመት ኣጽኒሑ ኣብ ዝዓበየ ናይ ኢማን ደረጃን ናይ ጥዕናን ገይሩ ዓመታት ኣብ ስያም ግዜና ነሕልፎ። ኣብ ስያም ከኣ እንሻ ኣላህ ኩሉ ዝተማሂርና ዓመት ሙሉእ ዘኺደና። أسأل الله سبحانه وتعالى يوفقنا ويوفقكم. وأخيرا أستودعكم الله، والسلام عليكم ورحمة الله وبركاته.